ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሎሚታ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኮፕ ሳሚ? እዚ መደብ እዚ ስኮፕ ሳሚ እዩ። ሎሚ ድማ ብዝተፈለየ ኣርእስቲ መደብ ሒዘልኩም መፂእ ኣለኹ። ከምቲ ልሙድ ዕላል እዩ። ሎሚ ግን ብፍልይ ዝበለ መገዱ ምስ ሃዋ ሃዋ ትብል ኣንጠልጣሊት ኣብ ኣዝያ ሃንጣይ ዝነበረት ፊልም ምስ ደረስታ ከምኡ እውን ምስ ዳይሬክተራ ዕላላት ክህልወና እዩ። ሕጂ ግን ቀሪበዮ ዘለኹ ደራሲያ እዩ። ምስ ደራሲያ ከዓ ብዛዕባ እታ ፊልም ኣተኪርና ክንዘራረብ ኢና። ደራሲ ናይታ ዛንታ መቸም ትፈልጥዎ ኢኹም፣ ደበሳይ ወልዱ እዩ። ስነ ጥበበኛ ደበሳይ ወልዱ ኣብ ብዙሕ ፊልምታት ዓዩ፣ ኣብ ምዕያይ ዝርከብ ዘሎ ኤርትራዊ ኣርቲስት እዩ። በዚ ኣጋጣሚ እዚ ድማ በቲ ኣበርክቶ እውን ክነመስግኖ ደስ ዝብለኒ እዩ። ሎሚ ግን ብፍሉይ ኣብዛ ሃዋ ሃዋ ትብል ፊልም ኣተኪርና ክንዘራረብ ኢና። ደብሽ፣ እንኳዕ ደሓን መጻኻ ናብዛ መደበይ። እንኳዕ ደሓን ጸናሕካ ሳሚ። ከመይ፣ ደሓን ዲኻ? ኩሉ ጽቡቕ። ጽቡቕ፣ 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 ብጣዕሚ ጽቡቕ። ኣብ ሃዋ ሃዋ ትብል ፊልም ኣተኪርና ኢና ክንዘራረብ። ሃዋ ሃዋ ትብል ፊልም ካ ብዙሕ ሰብ ኣብ ይከታተላ ነይሩ፣ ኣብ ማሕበራዊ መራኸቢታት ይኹን ከምኡ እውን ኣብ ውሽጢ ሃገር ማለት እዩ። ኣነ እውን ብወገነይ ርእየ እዛ ፊልም፣ ጽብቕቲ ተኸታታሊት ፊልም ንርእያ ኣለና። Thank you ሳሚ። Yeah, thank you, welcome። በዚ ኣጋጣሚ እዚ ድማ ነመስግነካ ማለት እዩ። ጽቡቕ ስራሓት ከዓ ንርኢ ክሳብ ዝሃለና። So መበገሲ ዛንታ ሃዋ ሃዋ ከመይ እዩ? ካበይ እዩ ድብገስ ዛንታ? ከመይ ኢልካ ካልኢልካ? በዚኣ እሞ ንጅምር፣ ሽዑ ከምኣ እንዳበልና ብዛዕባ እታ ፊልም ከዓ ዕላልና ክንቅጽል ማለት እዩ። ጽቡቕ፣ ዝኾነ ነገር መበገሲ ኣለዎ። መበገሲ ናይዛ ስራሕ ከኣ ሓደ ልሙድ ነገር ኣሎ። ኣብ መብዛሕትኦም ሓዳር ዝጅምሩ ሰባት ዘጋጥም፣ ወይ ኣብቲ መጀመርታ እዋን ናይ ሓዳሮም፣ ወይ ቁሩብ ጽንሕ ኢሎም፣ ወይ ድሕሪ ሓደ ምውላዶም ዘጋጥም። ንሱ እንታይ እዩ? ህይወቶም ቅድምን ድሕርን መርዓ ይፈላለ። ገሊኦም ነዊሕ እዋን ብፍቕሪ ተጓዒዞም ኣብ ሓዳር ነዊሕ ኣይስጉሙን። ቀልጢፎም ክገራጨዉ ትርኢ። ዋእ፣ እሂታ፣ ከምዚ ዶ ኣይነበርኩምን? ነዊሕ ዶ ኣይተጓዓዝኩምን? ኣይተፋለጥኩምን ድያ? በጃኻ ኢለካ ሰብ ፈሊጥካ ክትፈልጦ ኣይትኽእልን ኢኻ። ከምቲ ቅድሚ መርዓ ዝነበረቶ ኣይኮነትን። ገሊአን እውን፣ ኖ፣ ኣነ ቀደም ከምዚ ዓይነት ባህርያት ኣይነበሮን። ኣታሊልኒ እዩ፣ ሓቢእለይ ነይሩ ዝብል ዝበሃል ነገራት ኣሎ። ስለዚ ስለምንታይ እዩ ሰብ ዝፈላለ ቅድምን ድሕርን? ወይ እንታይ እዩ እቲ ጠንቂ ናይ ከምዚ ብተደጋጋሚ ኸዓ ስለ ዝረአ? ሰብ ጥዒምካ ኣይተምፅኦን ኢኻ፣ በጃኻ ኢለካ። ሰብ ፈቲንካ ኣይተምፅኦን ኢኻ። እንታይ ኢና እሞ ክንገብር መሲልና? ገለ ብሉካ እዮም ገለ ሰባት እሞ፣ ብጣዕሚ። እስኪ ኣብዚኣ ኣተኲረ ገለ ነገር ክገብር ክኽእል ኣለኒ። እዛ ሓሳባት እዚኣ እያ ኣበጊሳታ። ምኽንያቱ ብተደጋጋሚ ዝረአ ወይ ዘጋጥም ተርእዮ። ብጣዕሚ ጽቡቕ እዩ። ስለምንታይ መሲልካ፣ ኣብ ብዙሓት መንእሰያት ሓደ ካብቲ ኣዝዩ ዘሸግሮም ነገር እዚ እዩ። ከመይ ጌርካ ንሓደ ሰብ ትፈልጦ ትኽእል? መርዓ ክንብል ከለና ሲ ንሓዋሩ መናብርትኻ ክኸውን ትመርጾ ዓይነት ሰብ እዩ፣ ኖ? ብርግጽ። ሶ ኣመራርጻኻ ካብቲ ሓደ ወሳኒ ዝኾነ ነገር ገለ እዩ ዝዝረበሉ። ካብ ንብዙሕ ሰብ ከዓ ዘሸግር ይኸውን ዝበልካዮ ገለ። ካልኣይ ምዕራፍ ናይ ህይወትካ እንድዩ። እወ፣ እንታይ እዩ ክገብር ዘለዎ እቲ ሰብ? ዋላ እውን ሲ ኣብታ ፊልም እውን ኣሎ እንድዩ፣ ብተመሳሳሊ ይቐርብ ኣሎ ወይ ቀሪቡ ኢና ኣለና እንዲና። ሶ ከመይ እውን ክተኾነ እዩ ዝሓሸ እውን ትብል ደብሽ ሕጂ? በል ከምዚ ሕልሚ ፈሪሕካ ከይደቀስካ ኣይሕደርን ዝበሃል። ራይት፣ ነብሲ ወከፍ ሰብ ኣብቲ ልክዕ ናይ ብጽሕና ግዜኡ ወይ ክንዲ ሰብ ምስ ኣኸለ ክምርዖ ግድን እዩ። ባርያ፣ ያ። ስለዚ ሰባት ባህርያቶም ከይቅየሩኒ ወይ ባህርያተን ኣይትፈልጦን ኢኻ ኢልካ ከዓ ኣይትነብርን ኢኻ። ስለዚ እቲ ዝከኣለካ መሰረታዊ ነገራት ከተጽንዕ ትፍትን። እቲ ንስኻ ክትፈልጦ ዘለካ ነገራት። ኪንኡ ግን ማለተይሲ ሰብ ፍጹም ኣይኮነን። ልክዕ። ምስ ብዙሕ ሓያልን ድኹምን ጎንታቱ እዩ ዝነብር። ንዓኻ እውን ሓያልን ድኹምን ጎንታቱ ሒዛትልካ እያ ትመጽእ፣ ሒዝካላ ኢኻ ከዓ ትኸይድ። ያ። ስለዚ እቲ ዝበዝሕ ክፋል እንተ ደኣ ጽቡቕ ኮይኑ፣ ነቲ ዝወሓደ ነገር ሸለል እናበልካ ኢኻ ክትነብር ዘለካ ማለት እዩ። ስለዚ ኩሉ ነገር ፍጽምቲ ክትኮነልካ ወይ ፍጹም ክኾነልካ ክትጽበ ክትክእል የብልካን። ከምቲ ንሳ ፍጽምቲ ኣይኮነትን ትብሎ ዘለኻ፣ ንስኻ እውን ሃጓፋት ከም ዘለካ፣ ጸገማት ከም ዘለካ ኣሚንካ ተመላሊእካ ትነብር። ሽግራትካ ንፋስ ከየውቃዕካ ክትቅጽል እዩ ዘለካ። ጽቡቕ እዩ ብጣዕሚ። እቲ ኣርእስቲ እውን ፍልይ ዝበለ እዩ ንዓይ ክሪኦ ከለኹ። ሃዋ ሃዋ፣ ሃዋ ሃዋ እንታይ ማለት እዩ? ምስዛ ዛንታኻ እንታይ ምትእስሳር ዘለዎ? ብኸመይ እያ መጽያ እዛ ኣርእስትኻ ሃዋ ሃዋ? ሃዋ ሃዋ ካብ ሓንቲ ጥዑም ነገር እትመልሰልካ ከምዚ ሱር ዓይነት ገረብ፣ ገረብ እኳ ክንብላ ኣይንኽእልን፣ ግን ዓንጎ ዝበሃል ዝብላዕ ነገር፣ ፍሒርካ ዝብላዕ ነገር ኣሎ። ዓንጎ ክትበልዖ ከለኻ ምርር ዝበለ ወይ እውን ጽቡቕ ጣዕምስ የብሉን። ጸኒሑ ግን መቐረት እዩ ዝመልሰልካ፣ ጥዑም ነገር እዩ ዝመልሰልካ። ተመሊስካ ክትበልዖ፣ ተመሊስካ ክትረኽቦ ኢኻ ትደሊ። ሕጂ ኣብቲ መጀመርታ እዋን ደየስተማቐርካዮ፣ ደሓር ግን ትናፍቖ ነገር፣ ትብህጎ ነገር እዩ ማለት እዩ። ስለዚ ትርጉም ናይ ሃዋ ሃዋ መጀመርታ ብኸምቲ ዝግባእ ደየስተማቐርካዮ ነገር፣ ደሓር ግን ጥዑም ዝመልሰልካ፣ ተመሊስካ ክትረኽቦ እትደሊ፣ ደስ ዝብል ጽቡቕ ፍስሃ ዝፈጥረልካ ነገር እዩ። ነገር እዩ ማለት እዩ። ደን ኣብዛ ፊልም ብኸመይ ኢና ንሪኦ ወይ ብኸመይ ተገሊጹ ኣሎ? ብዙሕ፣ ብዙሕ። ሓደ ብሓፈሽኡ ብዙሓት ካብቶም ጠባያትና ምስ ትርጉም ሃዋ ሃዋ ዝኸይድ ነገራት ኣለዎም። ንኣብነት የማነ ሓንቲ ብልጽቲ ሰብ ረኺቡ እናሃለወ፣ ሓንቲ ብኹሉ ሸነኻት ትጻወር፣ ንዕኡ መሲላ እትኸይድ፣ ደቃን ናብርኣን ኣኽቢራ ኣልያ እትኸይድ በዓልቲ ቤት ረኺቡ እናሃለወ፣ ነቲ ጸጋ ኣየስተማቕሮን። ነቲ ናታ ብልጫ ብግቡእ ኣይተረድኦን። ፈቐድኡ ክዕንድር ጀሚሩ። ድሓር ንሳ ኸዓ ዓቕላ ጸንቂቓ። ድሓር ክረኽባ ኣይክእልን እዩ ነዛ ሰብ እዚኣ። ምስ ተወድአ ነገራት ሰብ ዓንቀሩ ምስ በጽሖ፣ መሊኡ ምስ ፈሰሰ፣ ድሓር ተረዲእዎ እቲ ናታ ሓያል ጎንታት፣ እቲ ናታ ምቕረት፣ እቲ ናታ ኣኽብሮት፣ እቲ ናታ ኣብ ሓዳራን ናብራኣን ደቃን ዘለዋ ፍቕሪ፣ እቲ ናታ ምስ ቤተሰቡ ዝነበራ ምትእስሳር በየን ረኽቦ ነዚ። ስለዚ መጀመርታ ደየስተማቕሮ፣ ድሓር ግን ክረኽቦ ዘይከኣለ ነገራት ኢና ንርኢ ማለት እዩ። ኣብ ፍትሕ ምስ በጽሐ ማዕረ ምስ ሽማግለታት እዩ ዝበኣስ። ንስኻትኩም በቃ ኣይጸዓርኩምለይን ዓይነት ከምዚ ዓይነት። እዚ ሕጂ ሃዋህዋ ናይቲ ዘሕለፎ ህይወት እዩ ክትብሎ ዝገብር ማለት እዩ። ሳይሞን እውን ከምኡ። ሳይሞን እውን ተመሳሳሊ ንዓኣ ኣብቲ መጀመርታ እዋን ሓያል ፍቕሪ ቅድሚ ምምርዓዋ ማለት እዩ። ንሳ ጓል ርኹባት፣ ንሱ ብዙሕ ዘለዎ ነገር ዘይብሉ እናሃለወ ግን ንዓኻ መሲለ ክነብር እኽእል እየ፣ ፍቕሪ እዩ መሰረታዊ ነገር። ስለዚ ወድእ እናበለቶ እንከላ ኣነ ንመርዓ ኣይተዳለኹን ኢሉ ነቲ ምስኣ ከሕልፎ ዝኽእል ጽቡቕ ነገር ከሲርዎ። ድሓር ኣብ ህይወቱ በንጻር እቲ ንሱ ዝገመቶን በንጻር እቲ ንሱ ዝተጸበዮን ምስ ኣጋጠሞ ክረኽቦ ዘይክእል ሃዋህዋ ናይ ዘቢብ ከዓ፣ ዘቢብ ንክልቲኦም እያ ሃዋህዋ ትመልሰሎም ዘላ ማለት እዩ። ዳሕራይ እውን ዘቢብ ኣብቲ ጉዳይ ናይ ሃዋህዋ ትኣቱ እያ። ትኣቱ እያ። ተመሳሳሊ ሊድያ። ተመሳሳሊ ሊድያ እውን ከምኡ። ድሓር ኣብቲ መጀመርታ እዋን ብዙሕ ኣኽብሮት ኣጉዲላ፣ ኣብቲ መጀመርታ እዋን ነገራት ሰጢምካን ተመላሊእካን ተኸባቢርካን ተፋቒርካን ከም እትኸይድ ዘንጊዓ። ድሓር ምስ ሰኣነቶ ግን ናብ ከመይ ዓይነት ደረጃ ወዲቓ ኣለና። ስለዚ ነገራት ከተስተማቕሮም ክትክእል ኣለካ። ነገራት ክትርድኦም ክትክእል ኣለካ። ሃዋህዋ መሊስልካ፣ ነቲ ሃዋህዋ ዝመለሰልካ ነገር ክትረኽቦ ማለት ኣይኮነን። ስለዚ ኣብ ኢድካ ዘሎ ወርቂ ጨርቂ ትግበሮ እያ እታ። ብኸምዚ እዩ እቲ ምትእስሳራ ምስታ ፊልም ማለት እዩ። ኣርእስትን ትሕዝቶ ፊልም ኣብዚ ሓያል ምትእስሳር ኣለዎ። ብጣዕሚ እዩ። ኣብ ነንሕድሕድ ናይ ዛንታ ክሪኦ ከለኹ ኣብቶም ሳብፕሎትስ ዋላ እንድሕር ርኢናዮም፣ ነብሲ ወከፍ ዝለዓሉ ኣርእስቲ ነብሲ ወከፍ ምስ ዝተፈላለዩ ኢልና ንሓስቦም ካራክተራት ወይ ባህርያት ወይ ድማ ፕሎትስ ተጠማምሮም ኢኻ ኸዓ ኔርካ። ብዝተፈላለየ መገዲ ዝተኣሰሩ እውን ርእየ ኣለኹ። ካብቲ ሓደ ብፍሉይ ወይ ብልጫ ኢለ ዝሓስቦ ነገር እውን እዚ እዩ። ብጣዕሚ ጽቡቕ እዩ፣ ክቕጽል ዘለዎ ነገር እዩ። ካብዚ እንታይ ኢና ንመሃር? እንታይ እዩ መልእኽቲ ናይ ሃዋህዋ ኸ? እቲ ሕብረተሰብ እንታይ ክወስድ ዘለዎ ወይ እንታይ ክመሃር ዘለዎ ኢልካ ትሓስብ? መልእኽቲ ናይ ሃዋህዋ፣ በታ መልእኽቲ እስኪ ክንጅምር። ኣነ ከም ሓደ መሰረታዊ ነገር ኣሎ ክንዝንግዖ ዘይብልና። ሰብ ኣብተን ቀዳሞት ዓመታት ናይ ዕድሜኡ እዩ ዝህነጽ። ኣብኡ ዝሰረጾ ነገር፣ ኣብኡ ኣብ ውሽጡ ዘእተዎ ነገር ብዙሕ ኣይወጸሉን እዩ። ምስኡ እዩ ዝዓቢ። ስለዚ ሓደ ቆልዓ ወይ ሓደ መንእሰይ ብፍላይ ኣብ ግዜ ቁልዕነቱ ካብ ከባቢኡ እንታይ ጽልዋ ኣሕዲሩ እዩ ዝዓቢ ዘሎ? ካብ ስድርኡ እንታይ እዩ ዝቐስም ዘሎ? ካብ ዓበይቲ ኣሕዋቱ፣ ካብ ጎረባብቱ። ስለዚ ነፍሲ ወከፍ ምንቅስቓስና፣ ነፍሲ ወከፍ እንዛረቦ፣ ነፍሲ ወከፍ እነተግብሮ ነገራት ኣብ ደቅና ዓቢ ጽልዋ እዩ ዘለዎ። እዚ ጽልዋ እዚ ክሃንጾ ክእል፣ ከዕንዎ ከዓ ክእል። ናብ ጽቡቕ ኣንፈት ከሰጉሞ ክእል፣ ናብ ግጉይ መንገዲ ከዓ ተኸቲሉ ከጥፍኦ ክእል ማለት እዩ። ስለዚ እቲ ዝዓበየ መልእኽቲ ሊድያ ኣብ ግዜ ህፃንነታ ሓትናኣ ብበዓል ቤታ ትህረም ስለ ዝነበረት፣ ኩሉ ግዜ የባሳጭዋ ስለ ዝነበረ፣ ካብ ጎረባብቶም ዝሰምዐቶ ነገር ነይሩ። ንሰብኣይ ኣብታ መጀመርታ እዋን ክትምለኸሉ ይብልካን። ሓንሳብ ተመሊኽካ ኣኺልካ እዩ። እዚኣ እኮ ስለ ዘልመደቶ እዩ ክብላ ምስ ሰምዐት፣ ምስቲ ቀጻሊ ናይ ሓትነኣ ምብስጫው ዝረኣየቶ ከኣ፣ ኣሃ፣ እሞ ምስ ተመርዓኹ፣ ነቲ ዝምርዓወኒ ሰብ ብኸምዚ መገዲ ክሕዞ ኣለኒ። ከምዛ ኣገባብ እዚኣ ክሕዞ ኣለኒ፣ ክምለኸሉ ይብለይን። ቀልጢፈስ ኣነ ዝመልኮ ሰብ ክኸውን ክኽእል ኣለዎ። እዚኣ እያ ምስኣ ዓብያ። ሓደ ካብቲ ጽቡቕ ኣመላምላ ዘይኮነ ማለት እዩ። ኣዕናዊ ዝኾነ ጽልዋ ማለት እዩ። እዚ ጽልዋ እዚ እንታይ ኣኸቲሉ፣ እንታይ ሳዕቤናት ነይርዎ ርኢናዮ ኣለና። ስለዚ ኣብ ደቅና ይኹን ኣብ ኮሚኒቲና ዘለዉ ህፃናትን መንእሰያትን ቆልዑን ብናይ ሃናፂ መንገዲ ክንምልምሎም ክንኩስኩሶም ከም ዘለና ሓደ መልእኽቲ እዩ። ካልኣይ፣ ሰባት ኣብ ግዜ ፍቕሪ ጥራሕ ኣይኮኑን ክደናነቑ፣ ክመሳገኑ ወይ እውን ክከባበሩ ዘለዎም። እቲ ዝዓበየ ህይወቶም ፍቕሪ መስርሕ እዩ ወይ መሳልል ናብቲ ዝዓበየ ናይ ህይወትካ ጉዕዞ እዩ። ስለዚ በፂሐዮ ኢልካ ባህርያትካ ምቕያር ኣይኮነን። ዝያዳ ሓዳር ልክዕ ከምቲ ቅድሚ ሓዳር ዝነበረ ህይወት ምኹስኳስ ከም ዘድሊ፣ ምምልማል ከም ዘድሊ፣ ንበዓልቲ ቤትካ ይኹን ንበዓል ቤትካ ኣኽብሮት ከም ዝግባእ፣ ተመላላእቲ ሰባት ምዃንካ ኣሚንካ ዝያዳ ነቲ ዝሰርሕዎ ድዩ፣ ዝፀርዎ ድዩ፣ ዝሓስብዎ ድዩ፣ ደጋፍን መላእን ክትከውን፣ ኣኽብሮት ክትህቦ ንሓሳባቶም፣ ንተግባራቶም፣ ንእምነቶም፣ ንኹሉ ነገራት። ስለዚ ፍቕሪ ድሕሪ ሓዳር እውን ኮስኳስ ይደሊ እዩ፣ ኣልያ ይደሊ እዩ። ልክዕ ከም ተኽሊ ምስ በቆለት፣ ማይ ተደይ ኣስቲኻያ፣ ተደይ ኣልሚዕካያ፣ ተደይ ኮስኲስካያ፣ ዝግባእ ፍረ ኣይትበካን። ኣይትበካን፣ እዎ። እዚ ሓዳር እውን ብከምዚ ዓይነት መንገዲ ክንሕዞ ኣለና። ተመርዕያ እየ፣ ኣብ ኢደይ እትየያ ኢልካ ድላይካ ትኸደሉ መንገዲ የለን። ወይ እውን ንሳ እውን ሕጅስ ከምዚ ደቂ ኣኪላ እንድያ ድበሃል ነገራት ኣሎ። ኣኺልዋ እዩ ዓይነቱ። እዋ፣ እዚ ከቢድ እዩ ማለት እዩ። ስለዚ ክሳዕ መወዳእታ ሚዛናዊ ዝኾነ ኣካይዳ ክትከይድ፣ ክሳዕ መወዳእታ ኣኽብሮት ዝመልኦ ኣካይዳ ክትከይድ፣ እንተተኸባቢርካ ዝያዳ ክብረት ከም ዘለዎ፣ ንፍቕርኻ እንተ ደኣ ደሪዕካዮ ዝያዳ ሓጎስን ባህታን ከም ትድርዕ፣ እዚ እውን እቲ ዝዓበየ ዝዓበየ መልእኽቲ እዩ ነይሩ። ዋላ እንድሕር ርኢናዮ እውን፣ ኣነ ሕጂ ብዙሕ ግዜ ዝርእዮ ኣብ ስድራ ቤታት ኣሎ። ኣብ ቅድሚ ደቆም ብዙሕ ነገራት ይገብሩ። ሓደ ሕጂ ከምቲ ዝበልካዮ ማለት እዩ። ዋላ ኣብቲ ፊልም እውን ከም ንርእዮ ናይ ክልቲኦም ደቂ የማነን ደቂ ሳይሞንን ተሃሰይቲ ዝኾኑ ኣብ ኣእምሮኦም ስምብራት ክገድፈሎም ዝኽእል ኢልካ ትሓስቦ ነገራት እቲ ናይ ምስኦም ዝዓቢ ከቢድ ስምብራት እዩ። እወ። እሶም ጽባሕ ንግሆ ምስ ዓበዩ ካልእ ጽልዋ ክገብሩ ምዃኖም ኣብ ህይወቶም ኣብ ሓዳሮም ገለ ዘይተርፍ ነገር እዩ። ከም ዝበልካዮ ብንእሱ ሒዝካዮ ትዓቢ ነገራት ክሳብ ዝኾነ ማለት እዩ። ኣብ መብዛሕትኡ ፋሚሊታትና እውን ኣሎ። ዋላ ክትዘራረብ ከለኻ፣ ዋላ ከም ሰብኣይን ሰበይትን ክትጋራጮ ከለኻ፣ ከምዚ ብሕት ኢልካ ክትገብሮ ከም ዘለካ፣ ንዕኦም ብዘይርድኦም መገዲ ክግለጽ ከም ዘለዎ፣ ኣብ ቅድሚኦም ከኣ እቲ ዘሎ ሓፈሻዊ ናይ ፍቕሪ ኩነታት ክረአ ከም ዘለዎን ንዕኦም ክትሓስብ ከም ዘለካን ኣብ ግምት ክኣቱ ዘለዎ ኮይኑ ይስምዓኒ። ልቦና እዩ። ልቦና እዩ። ናይ ብሓቂ፣ ብጣዕሚ። እስኻ ንደቅኻ እኮ ኢኻ ትነብር። እዋ። ደቅኻ ክዓብዩ ከለዉ ንስኻ እናሞትካ ክትከይድ ክትክእል ኣለካ። ድሌታትካ እናቐተልካ ማለት እየ። ክትከይድ ኣለካ። ክትከይድ ኣለካ። እዋ። ምክንያቱ እናመኸኽካ ኢኻ ንዕኦም ተዕብዮም። ስለዚ ኩሉ ነገራትካ ንዕኦም ክትውፍዮ ክትክእል ኣለካ። ልክዕ። እዋ። ኣቐዲሙ ዝነበረ ድሌታትካ፣ ኣቐዲሙ ዝነበረ ናትካ ወልፍታት ድዩ፣ ናትካ ባህርያት፣ ሕማቕ ባህርያት። ሕማቕ ባህርያት ድዩ፣ ሽዑ ተንጸባርቑ እንተ ደኣ ኮንካ፣ ሓላፍነታዊ ኮንካ። ብጣዕሚ። ስለዚ ሓዳር ክትጅምር እንከለኻ፣ ሓላፍነታዊ ኣቦ ክኸውን እየ ኢልካ ምስ ነብስኻ መብጽዓ ክትኣቱ ክትክእል ኣለካ። ድሓር እቲ ዘየድሊ ነገራት፣ እቲ ንስኻ ኣብ ህይወትካ ድገምገምካዮ ነገራት ኣብ ደቅኻ ክሰግር ከም ዘይብሉ ኣረጋጊጽካ ኢኻ ሓዳር ክትመርሕ ዘለካ ማለት እዩ። ጽቡቕ እዩ። ኣብ ማሕበራዊ ህይወት ካብቶም ክረኣዩ ዘለዎም ነገራት እዩ እዚ ከምዚ ዓይነት ፊልም። ምክንያቱ ኣብ ሕብረተሰብና ኣብ ደቅና እንታይ ጽልዋ ነምጽእ ብሓቢኡ ኣነ ንዓይ ኮይኑ ዝርዳእኒ ጽልዋ ናይ ሓደ ሰብ ከባቢ እዩ። ብርግጽ። ብጣዕሚ ኣብቲ ሓደ ኣዝዩ ቀዳማይ ጸላዊ ገለ እቲ ከባቢ እዩ። ነቲ ሓስቡ ጸልዎ፣ ንኹሉ ነገራት ጸልዎ ገለ። ስለዚ ከምዚ ዓይነት ነገራት ነቲ ሕብረተሰብ ክምህረሉ ዝኽእል መገዲ ክፍጠር ከኣ ጽቡቕ እዩ ማለት እዩ። እንታይ ዝብል ዓቢ ብሂል ኣለና መስለካ ኣብዚ ናትና ሕብረተሰብ? እዋ። ንቆልዓ ከባቢኡ እዩ ዘዕብዮ። ዓዱ እዩ ዘዕብዮ ዝበሃል ነገር ኣሎ። ምክንያቱ ኣቦኻ ጥራሕ ኣይኮነን ኣቦኻ፣ ጎረቤትካ እውን ኣቦኻ እዩ። ወድኻ ጥራሕ ኣይኮነን ወድኻ፣ ወዲ ጎረቤት ወዲ ጎረቤትካ እውን ወድኻ እዩ። ስለዚ ከምዚ ዓይነት ፅቡቕ ፅልዋ ኣስሪፅካ እንተ ደኣ ዓቢኻ፣ ሓደ ነቲ ሕብረተሰብ ዘለካ ኣኽብሮት ብኡ መጠን እናዓበየ ዝኸይድ። ነፍሲ ወከፍ ኣቦ ኣቦኻ እዩ፣ ነፍሲ ወከፍ ኣደ ኣዴኻ እያ። ከተኽብር እውን ትግደድ ኢኻ ማለት እዩ። ኣብ ቅድሚኦም ዝኾነ ሕማቕ ነገር ንኸይገብር እቲ ቆልዓ እውን ምስ ሕልንኡ፣ ንሕልንኡ ይምእዘዝ እዩ ማለት እዩ። ይምእዘዝ እዩ ማለት እዩ። ስለዚ ከምቲ ዝበልካዮ እቲ ኮሚኒቲ ወሳኒ እዩ። ስድራ መሰረታዊ ነገር፣ ካብ ስድራ ሓሊፉ ጉርብትና፣ ኣብ ጎረባብቲ፣ ኣብቲ ኮሚኒቲ፣ ኣብ ኮሙናትካ፣ ቤት ትምህርትኻ፣ ኮታሲ ከምዚ ተመላሊኡ ኩሉ ዓይነት ስጡም ኣካይዳ እንተ ደኣ ከይዱ ጥራሕ እዩ ሓደ ብቑዕ ዜጋ፣ ሕብረተሰብ ክትሃንፅ ትኽእል ወይ ክትፈሪ ትኽእል ማለት እዩ። ልክዕ እዩ። ደብሽ ከዓ ኣነ ዝገርመኒ እውን እሱ እዩ። ከም ደራሲ ኣነ ብዙሕ ፊልምታትካ ዝሪኦ ከዓ ኣብ ማሕበራዊ ህይወት ዘተኮረ እዩ እሞ፣ ስለምንታይ ኢኻ ናይ ማሕበራዊ ህይወት ዘተኮረ ፊልምታት ጥራይ ትፅሕፍ ደብሽ? ነታ ጥራይ ትብል ቁሩብ ክምልሰላ። ጥራይ ማሕበራዊ ዝበዝሕ ፅቡቕ ትዕዝብቲ እዩ። ዝበዝሕ ፊልምታተይ ማሕበራዊ እዩ። ምክንያቱ ኩሉ ጉዳያትና፣ ኩሉ ህይወትና፣ ጉዕዞና ማሕበራዊ ምምልላእ ዘለዎ ኣካይዳ እዩ። ኣነ ምስ በዓልቲ ቤተይ ተደይ ተፋቒረ፣ ንስድራኣ ተደይ ኣፍቂረ፣ ኣሕዋታ ተደይ ኣፍቂረ፣ ንሳ እውን ከምኡ ከማይ እንተደይ ኮይኑ ምሉእ ህይወት ኣይህልወናን እዩ። ኣብ ጉርብትናና እውን ተመሳሳሊ፣ ኣብ ከባቢና እውን ከምኡ። ኩሉ እዚ ዝዓበየ ክብርታት ኣለዎ ኣብዚ ሕብረተሰብ። ስለዚ ኩሉ ምንቅስቃሳትና፣ ኩሉ ንጥፈታትና ኣብቲ ማሕበራዊ መኹባዕቲ እዩ ዝኣቱ። ካብዚ ማሕበራዊ እዚ ወፂና ናብ ካልእ ክንከይድ ይኸብደና እዩ። ስለዚ ብዓብይኡ ንዑ ኢና ከነደልድሎ ዘለና። እቲ ማሕበራዊ ስኒት ክህልወና ከም ዘለዎ፣ ምክብባር ክህልወና ከም ዘለዎ፣ ኣብ ሓድሕድና ተደጋገፍትን ተመላላእትን ክንከውን ከም ዘለና፣ ሎምን ፅባሕን በበይነን እውን ምዃነን፣ ሎሚ ዝስእን ፅባሕ ክረክብ ይኽእል፣ ሎሚ ዝረኸበ ፅባሕ ክስእን ይኽእል፣ ጉዕዞና ውረድ ደይብ ምዃኑ። ስለዚ ነዚ ብምሉኡ እዚ እንተ ደኣ ሓደ ስጡም ዝኾነ ሕብረተሰብ ኣሊካ፣ ስጡም ዝኾነ ማሕበራዊ ኣካይዳ እንተ ደኣ ኣለካ፣ ሓደ ዝተሃንፀ ሕብረተሰብ ከተፍሪ ትኽእል ኢኻ። ኣብ ሕብረተሰብ ዝረኣዩ ንኣሽቱ ሃጓፋት እንተልዮም ከዓ ክትእርሞም ክትክእል ኣለካ። ክዓብዩ ክሰፍሑ የብሎምን። ነውርታት ክትኣልዮም ክትክእል ኣለካ። ስለዚ ብኩሉ ሸነኻቱ ማሕበራዊ ባሕሪ እዩ ከዓ ኣይውዳእን እዩ ኣርእስታትና። ኩሉ ጉዕዞና ሰፊሕ እዩ። ሕጂ እቲ ዛዕባታት ኣይውዳእን እዩ። ኣብኡ ከዓ ኣብ ማሕበራዊ ዝፀበቐ ነገር ለውጢ ትርእየሉ ኢኻ ኣብ ሰባት፣ ኣብ ባህሪኦም ትኣትዎም፣ ኣብ ናብርኦም ትኣትዎም፣ ኣብ ኣተሓሳስብኦም። ሕጂ ኣብ ብዙሓት ኣካላት ክመሃሩሉ፣ ለውጢ ከምፅሉ፣ ክእረምሉ ወይ እውን ነቲ ዝነበሮም ሓያል ጎንታት ክቕፅልዎ ክትርኢ እንከለኻ ሓደ ኣብቲ ሕብረተሰብ ሓደ ንእሽተይ ኣበርክቶ ትገብር ኣለኻ ማለት እዩ። እቲ ከም እምነተይ ኣነ ዝፅሕፎ፣ ኣነ ዝሰርሖ ገለ ለውጥስ ከምፅእ ክኽእል ኣለዎ። ገለ ሰባት ኣብ ዝልወጥሉ መንገዲ ከስርፅ ክኽእል ኣለኒ ዝብል እምነት ኣለኒ። ብከምዚ ዝያዳ ኣብቲ ማሕበራዊ የተኩረ። ግን ከዓ ኣብቲ ካልእ ህይወትና ንኣብነት ኪዳን ትብል ፊልምና ተዳሪኻ ነቲ ፅንዓት ናይቲ ሕብረተሰብ፣ ነቲ መኸተ ናይቲ መንእሰይ ብግቡእ እያ ትገልፅ ማለት እዩ። ስለዚ እንታይ ዓይነት ተፃዊሩ ናበይ ገፁ ይስጉም ከም ዘሎ ኣብቲ ህይወትና፣ ኣብቲ ህልው ኩነታት ናይቲ መንእሰይና ትገልፅ ፊልም እያ ነይራ ኪዳን። ማዕረ እንተሪኢኻያ ማዕረ እንተሪኢኻ እውን ሓደ ማለት ሲ ንናይ ቦታ ናይ ስራሕ ቦትኡ ብግቡእ ዘይጥቀመሉ ወይ ብግቡእ ዘይጥቀመሉ ሰብ ብኸመይ እዩ ክእረም ዘለዎ ወይ ክዕረ ዘለዎ ገለ ዘምህር ዓይነት ነቐዝ እዩ። ሓደ ሰብ ንቦታ ስርሑ፣ ንሓላፍነቱ፣ ንዘለዎ ቦታ ተጠቒሙ ተጠቒሙ ናብ ውልቃዊ ረብሕኡ ከውዕሎ እንተ ደኣ ፈቲኑ፣ እቲ ዝዓበየ ሓደራ ይዝንጋዕ ኣሎ ማለት እዩ። ንኸምዚ ዓይነት ዘየሰጉመካ ወይ ዘቆንቁነካ ወይ እውን ምስ ኣመጻጽኣናን ምስ ኣተሃናንጻ ናይዚ ሃገርን ሕብረተሰብን ዘይከይድ፣ ክዓቢ ዘይትደልዮ፣ ክትጻወሮ ዘይብልካ፣ ዜሮ ተጻዋርነት፣ ንሓድሕድካ ክትተኣራረመሉን ክትገናንሓሉን ዘለካ ነገራት እውን። ግን እሰኑ ናይ ገረፋን እሱ ከም ኮር ኣርእስቲ ኮይኑ፣ ግን እቲ ማሕበራዊ ህይወት እንታይ ዓይነት ጽልዋ የምጽእ ዝብል ትሕዝቶ ኣብኡ እኮ እዩ። ኩሉ ነገራት እኮ ካብቲ ማሕበራዊ እኮ ኣይትወጽእን ኢኻ። ኣይትወጽእን ኢኻ። ማለትሲ፣ ካብ ማሕበራዊ ህይወትን ካብ ፖለቲክስን ወፂኡ ዝኸይድ ኣርእስቲ የለን። ግን እንታይ ኢኻ ተሕልፍ? እቲ ኮር መልእኽቲ ናትካስ እንታይ እዩ እዩ እምበር፣ ከተተኣሳስሮ ክትክእል ኣለካ ኩሉ ነገር ማለት እዩ። ስለዚ እቲ ዝበዝሕ እኳ ማሕበራዊ እንተኾነ፣ ኣብቲ ከነተኩረሉ ዘለና፣ ብዕላማ ክንስጉመሉ ዘለና ጉዳያት እውን ነተኩር ኢና። ኢቨን ሕጂ ኣብ ዕርፊ እንተሪኢኻ እውን፣ ንሓይልን ጽንዓትን ኤርትራዊት ጓል ኣንስተይቲ ዝገልጽ ነገራት፣ ሰይቲ ስዉእ እንታይ ዓይነት መሪር እዋን ኣሕሊፋ፣ ድሌታታ ቀቲላ፣ ሓደራ በዓል ቤታ፣ ብድሕሪኡስ ካልእ ሰብኣይ ሰብኣይ ከም ዘይኮነ፣ ኣብ እምነታ ጸኒዓ ክሳዕ መወዳእታ ብኽብሪ ውላዳ ተዕቢ። እታ ኣብ ሓላፍነት ዘላ ሰብ እውን ብጥቕምን ረብሓን ሰዲዓ፣ ካብቲ ዝመሓለትሉ ስራሕ ወይ ሓላፍነት ወጻኢ ንኸይትኸይድ። ብሰንኪ እዚኣ ምስ ዓርካ ትበኣስ። እሱ ንዓርኩ ደይገበርክላ፣ እዛ ብረብሓ ስለምንታይ ካባይ ንላዕሊ መን ኣለኪ እዩ ደይትሰምዕኒ ካብ ዝብል። ስለዚ እቲ መልእኽታት ንሓድሕዱ ይተኣሳሰር እዩ። ምስ ማሕበራዊ ምትእስሳር ኣለዎ፣ ግን ከኣ ኣብቲ ካልእ ሸነኻትና እውን ተዛሚዱ እዩ ዝኸይድ። ሕጂ ብብዙሕ ሸነኻቱስ ክትጥምቶ ትኽእል ኢኻ ማለት እየ። ብጣዕሚ ጽቡቕ ደብሽ። ብዙሕ ግዜ እውን ኣብ ናይ ኤሪ ቲቪ ተኸታተሊ ፊልምታት ብዙሕ ነዊሕ እዋን ዓሊኻ ኣለኻ። ካብቶም መስረቲ ወይ ጀመርቲ እውን ክንብል ንኽእል ኢና። ጸለዊ እውን ጽልዋታት ካብ ዝፈጠሩ እውን ክንብል ንኽእል ኢና። በዚ እውን በዚ ኣጋጣሚ ስለ ዝረኸብኩኻ በዚኣ እውን ከመስግን ይደሊ። ኣብዚ ናይ ሃዋህው ኣቢልና ክንምለስ ከለና ግን ናብ መን ገጸ ዘተኮረት እያ? ሞር ናብ መንእሰያት ትመስል፣ እቲ ሓደ ሓደ ነገራት ገለ ገዲፍካ። ሶ እቲ ሕብረተሰብ መንእሰይ ካብዛ ፊልም እዚ እንታይ እዩ ክመሃር ዝኽእል ኢልካ ትሓስብ፣ ወይ እንታይ ወሲዱ ኣሎ ኢልካ ትሓስብ ሕጂ ብዚኣ ፊልም? እወ፣ ዝዓበየ ካብ ኣበጋግሳ ናይታ ፊልም እንዲኻ ትጅምር፣ ናይታ ዛዕባ እንዲኻ ትጅምር፣ ኣብ መንእሰያት ዘተኮረ እዩ። መንእሰያት እንታይ ዓይነት ህይወት ክመርሑ፣ ምስ ከመይ ዓይነት ሰባት ክዛመዱ፣ ዝምድናኦም ብድሕሪኡ ከመይ እዩ ክቕጽል ዘለዎ ስለ ዝኾነ፣ ዝምስርትዎ ሓዳር ወይ ዝሃንጽዎ ናብራ ኣብ ድልዱል መሰረት ዝተሃንጸ፣ ነቲ መሰረት ኣብ ምድልዳል ከኣ ናቶም ኣበርክቶ፣ ነቲ ናይ ካልኣይካ ጥራሕ ኣይኮንካን ክትጽበ ዘለካ፣ ናትካ ተራ ዝለዓለ ክኸውን ከም ዘለዎ ዝያዳ መልእኽቲ የተኩር። በቲ ሓደ ሸነኹ እውን ካብ መስመርካ ውፅእ እንተ ደኣ ኢልካ ዘጋጥም ጸገማት፣ ሳዕቤናት። ሳዕቤናት ናቱ፣ እዋ። ስለዚ ሚዛናዊ ክትከውን ክትክእል ከም ዘለካ፣ መስመርካ ሓሊኻ ክትከይድ ከም ዝግባእ፣ ዕላማ ሃሊካ ንዕላማኻ ትጓዓዘሉ መንገዲ ክትጸርግ ከም ዘለካ። ከም ዘለካ እዩ እቲ ዝዓብዩ። ከም መልእኽትን ከም ንመንእሰያት ዝሓልፍ ሓበሬታን ሓበሬታን ማለት እዩ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ብጣዕሚ ጽቡቕ ደብሽ። ባይ ዘ ወይ ብዙሕ ሰብ እዩ ነዛ ፊልም ዝከታተላ ብህንጡይነታ፣ ተሃንጥዩ እዩ ዝከታተላ። ዋላ ውሽጢ ዓዲ እውን ከም ዝበልኩኻ ብማሕበራዊ መራኸቢታት እውን ከምኡ። ባይ ዘ ወይ እዛ ፊልም እዚኣ ኣብ ማራ ኢንተርቴይንመንት እያ ተሰቒላ ዘላ። እዛ ፊልም ዘይረኣኹማ ከድኩም ክትርእይዋ በዚ ኣጋጣሚ እዚ እውን ንሕብር። ንማራ ኢንተርቴይንመንት እውን እስካብ ሕጂ ሳብስክራይብ ዘይገበርኩም፣ ሼር ዘይገበርኩም፣ ነዚ መደብ ብምርኣይ ሳብስክራይብ ብምግባር፣ ሼር ብምግባር፣ ኮመንት ከዓ ብዛዕባ እዚ ፊልም ዘተኮረ ኮመንት ሃብኩምና እውን ዝበለጸ ይኸውን ማለት እዩ። ዕላልና ምስ ደብሽ ቀጻሊ እዩ። ደብሽ፣ እዛ ፊልም ከመይ እያ ሕጂ? ናበይ ገጻ እያ? ክትቅጽል እያ ይበሃል ኣሎ እሞ፣ ከመይ ክንጽበያ ኢና? ብኸመይ መገዲ ኸ ክትቅጽል እያ ኢልካ እዛ ፊልም ሲዝን 1 ተወዲኡ ኣሎ፣ ተወዲኣ ኣላ። ሲዝን 2 ድሕሪ ክልተ ሰሙን ኣቢልና ክንቅጽል ኢና። ኦኬ። ኣብዚ ሲዝን 1 ንኣሽቱ ዝመስሉና ዛዕባታት ግን ከዓኒ ጎሊሖም ዝወፁ ብዝሓየለ መንገዲ ክትቅጽል እያ። ክትቅጽል እያ። ምናልባት ኣብ ትሕዝቶታቱ ኣቲና ዘንዝንተልና ኣቐዲምና። ሰብኣይ ክርያ፣ ሰብኣይ ክርያ እዩ። ግን ኣነ እንታይ እየ ከረጋግጸሎም ዘለ መስለካ? ካብ ሲዝን 1 ከም መበገሲ ተወሲዱ እቲ ዝሓየለ፣ እናንጠልጠለ መልእኽቱ ዘሕልፍ፣ ዝያዳ ትምህርቲ ዘለዎን ንክትከታተሎ ዘብህግን ነገራት ጌርና ንሃንጻ ኣለና። ስለዚ ብዝሓየለ መንገዲ ኣብ ሲዝን 2 ክትቅጽል እያ ማለት እዩ። ተዓጢቕኩም ኢኹም ዘለኹም? ተዓጢቕና ተዳሊና። ምኽንያቱ እዚ ስራሕ እዚ ኣቕሪበ ኣለኹ ክትብል እንከለኻ ዘለካ ዓቕሚ ጸንቂቕካ ኢኻ ክትሰርሕ ዘለካ። ንኣውድየንስ፣ ነቲ ዝከታተለካ ግዜኡ ሂቡ፣ ካብ ስርሑ ኣብኪሩ ድዩ፣ ናይ ድቃስ ግዜኡ፣ ናይ ዕረፍቲ ግዜኡ ንዓኻ ዝህበካ ዘሎ ሰብ ልዑል ኣኽብሮት ክህልወካ ክኽእል ኣለዎ። ስለዚ ብሃታ ሃታ ብተሎ ተሎ ትሰርሖ ነገራት ክኸውን የብሉን። ስራሕትካ ክሕይልን ክደክምን ይኽእል እዩ። ግን ዘለካ ዓቕሚ ወፊኻ፣ ዘለካ ክእለት ጸንቂቕካ፣ እዚ ሒዘልካ ዝመጽእ ዘለኹ ክትብሎ ክትክእል ኣለካ። ንሕብረተሰብ ማለት እዩ፣ ነቲ ዝከታተለካ ማለት እዩ። ኣኽብሮት ሂቡ እዩ ዝርእየካ ዘሎ ንዓኻ ወይ ስራሕካ ዝዕዘብ ዘሎ እሞ፣ ኣኽብሮትካ ብዝተዓጻጸፈ ብጽባቐ ናይ ስራሕካ ኢኻ ክትገልጸሉ ዘለካ። ኣብኡ ዘለካ ክብሪ በቲ እስኻ ትገብሮ ጻዕሪ ኢኻ ትገልጾ። ስለዚ ዘለና ጸንቂቕና። ኣነ ከም ደራሲ ዛንታይ ንኽሕይል፣ መልእኽተይ ንኽዓቢ ለይትን መዓልትን እጽዕር ኣለኹ። ክጽዕር እየ ኸዓ ንቐጻልነት ናይቲ ስራሕ። ኣምላኽ ይሓግዝ። ዳይሬክተር ሃኒ በለጾም እውን ከምኡ። ኩሎም ተዋሳእትና እውን ዘለዎም ዓቕሚ ጸንቂቖም እዮም ዝሰርሑ ዘለዉ። ስለዚ ኣብቲ ተኸታታሊና ዘለና ኣኽብሮት እንገልጸሉ ስራሕ እዩ ማለት እዩ። እዚ እዩ ዓቕመይ ኢኻ ትብሎ ዘለኻ ንሕብረተሰብ። እዚ ስራሕ እዚ ኣቕሪበልካ ኣለኹ ክትብሎ ከለኻ፣ እዚ እዩ እቲ ናይ መወዳእታ ዓቕሚ ናተይ ኢኻ ትብሎ ዘለኻ ማለት እዩ። ንዓኻ በቅዕ ከዓ ትብሎ ኣለኻ ማለት እዩ። ሕጂ ዘይበቕዖ እንተ ደኣ ኮይኑ፣ እንታይ ጎዲልካ ዘሎ ክትፈልጥ ክትክእል ኣለካ። ክበቕዖን ዘይክበቕዖን እቲ ተዓዛቢ እዩ ዝመዝን። ንስኻ ግን ዝበቅዕ ስራሕ ሒዝካ ክትቀርብ፣ ናትካ ምድላዋት ክዓቢ፣ ናትካ ጻዕሪ ክሕይል፣ ናትካ ንስራሕ ዘለካ ተወፋይነት ክብርኽ ግድን ስለ ዝኾነ፣ በዚ መጠን እዚ ኢና ሒዝናያ ዘለና ንስራሕ ማለት እዩ። ጽቡቕ ዕድል ምናነ እውን ኣብቲ ቀጻሊ ከዓ ካብ ዝበለጸ ወይ ዝሓየለ መገዲ ክቐርብ ከዓ ትጽቢት ኣለና። ሓፈሻ ክንሪኦ ከለና ከዓ ከመይ ዓይነት ነጸብራቕ ነይሩ ወይ ፊድባክ ነይሩ ኣብቲ ፊልም ኣብ ውሽጢ ዓዲ ይኹን ወይ ካብ ደገ ዝመጹ እንታይ ዓይነት ፊድባክ ነይሩ? ናይ ብሓቂ ኣተባባዒ እዩ። ምኽንያቱ እቲ ዛንታ ከምቲ ክንዛረበሉ ዝጸናሕና ንነፍሲ ወከፍ ሰብ ዝትንክፍ እዩ፣ ብፍላይ ነቲ መንእሰይ። ብጣዕሚ። ዋላ ካብ እቲ ደረጃ ናይ መንእሰይ ዝሓለፈ እሞ በቲ መስርሕ እቲ ዝሓለፈ ሰብ። ስለዚ ካብ ህይወቱ ካብ ኣካይድኡ ዝረሓቐ ዛንታ ኣይኮነን። ኣብ ናብርኡ፣ ኣብ ስርሑ፣ ኣብ ኣተዓባብያ ደቁ ዘተኮረ ስለ ዝኾነ ኩሉ ብህንጡይነትን ብጽቡቕ መንፈስን እዩ ተኸታቲልዋ። እቲ ኮመንትስ እውን ኣዝዩ ሃናጺ፣ ኣተባባዒ፣ ደፋኢ እዩ ነይሩ። ስለዚ በዚ ኣጋጣሚ ንኩሎም እቶም ሪኦም ሓሳባቶም ዘካፈሉ፣ ሪኦም ርእይቶኦም ዝሃቡ ሰባት ዘለኒ ኣኽብሮትን ኣድናቖትን ክገልጽ ደስ ዝብለኒ። ስለዚ ንኩሉ እቲ ዘኽብረና ሕብረተሰብ ኣኽብሮትና ኣዝዩ ዓብዪ እዩ። ጽቡቕ ፊድባክ ነይሩ። ስለቲ ኩሉ ርእይቶኦም ከዓኒ ደጊመ የመስግን ማለት እዩ። ኣብ ነዊሕ እዋን ከም ተመክሮ ከም ዘለካ መጠን ኣብቲ ናይ መሊኽካዮ ገለ ኮይኑ እዩ ዝስማዓኒ ንዓይ። ንኣብነት ኣነ ብወገነይ ካብ እዛ ፊልም ዝረኣኹ ሓደ ነገር ካብ ቀዳማይ ክፋል ናብ ካልኣይ ክፋል ንክነጥር ገለ ህንጡይነት ነይርኒ። ካብቲ ደስ ዝብለኒ ነገሩ ማለት ስለዚ ሓደ ዝተኣሰረ ነገር ሒዝካ ዝኸይድ ነገር ከም ዝተሰርሐሉ እውን ገለ ዝተረዳእኩሉ ነገራት ነይሩ። ካብተን ቅድሚ ሕጂ ዝሰራሕካየን ስራሓት ሃዋህዋ እንታይ ፍሉይነት ኣለዋ? እንታይ ከ ዘቀራርብ ነገራት ኣለዋ ሃዋህዋ? ፍሉይነት ናይ ሃዋህዋ ኣብ ሓደ ጽብብ ዝበለ ዛዕባ እሞ ቀልጢፉ ፍጻመታት ናይቲ ዛንታ ከዓ ዝምዕብለሉ እያ ማለት እዩ። ቅድሚ ሕጂ ኣብ ነዊሕ ስራሓት ንሰርሖ ዝነበርና እቲ ሳብፕሎትስ ይበዝሕ፣ ዋላ እኳ ንሓድሕዱ ሓያል ምትእስሳር እንተለዎ፣ ብኡ መንጽር ይገፍሕ እዩ እቲ ፊልምታት ቅድሚ ሕጂ ዝጽሕፎ ዝነበርኩ። ስለዚ ናይ ሃዋህዋ ፍሉይነት ኣብ ሓደ ጽብብ ዝበለ ኣዝዩ ተቐራራቢ፣ ኣዝዩ ተቐራራቢ፣ ኣዝዩ ተቐራራቢ ነገራት ከዓ ቀልጢፎም ለውጥታትን ምዕባለታትን እትሪእሎም እዩ። ምኽንያቱ ክንጅምር ከለና ነዛ ስራሕ ንሓደ ውሱን ክፋል ኢልና ስለ ዝጀመርና ዛዕባና ከዓ ቀልጢፍና እቲ ሓበሬታታት ከነስንቕ ስለ ዘለና ብጽፉፍ መንገዲ ከመይ ጌርካ ሰባት ትንፋስ ከይሃብካ እናንጠልጠልካ ካብ ሓደ ደረጃ ናብ ሓደ ደረጃ፣ ካብ ሓደ ፍጻመ ናብ ሓደ ፍጻመ ተሳግሮም እዩ ነይሩ እቲ ፍሉይነት ናይ ሃዋህዋ። ንኣብነት ካብ በዓል ማይጨሎ ክትርኢ እንከለኻ ኣዝዩ ሰፊሕ፣ ብዙሓት ጠባያት፣ ብዙሕ ዛዕባታት እዩ። ኣብዚ ግን ውሱን እዩ ማለት እዩ እቲ ዝለዓል ነጥቢ። ስለዚ እቲ ስትሪም ዳርጋ ሓደ እዩ ክትብሎ ትኽእል ማለት እዩ። ተመሳሳልነቱ ግን ከምዚ ቅድም ኣቢልና ክንገልጾ ዝጸናሕና ኣብቲ ማሕበራዊ ህይወት ናይቲ ሕብረተሰብ ምዃኑ እዩ። እቲ ፍሉይነቱ ከም ዝብለካ ዘለኹ፣ ተመሳሳልነቱ ከዓ ኣብቲ ሰፊሕ ባሕሪ ናይ ማሕበራዊ ህይወት ጉዕዞ ኣብኡ ዝሕምብስ ምዃኑ እዩ ማለት እዩ። ብጣዕሚ ጽቡቕ። ካልእ ኣብዚ ከማን ምናልባት ፍልይ ትብል ገለ ኮይና ትስምዓኒ፣ ፍልይ ዝበለ ካራክተር ነይሩ ናይ ኣቶ ጎይትኦም ወይ ገለ ኮይኑ። ሕጂ ኣብኡ ኸዓ ብጀካ እቲ ኣብ ሓዳር ዘጋጥም ነገራት ኣብ ገለ ብዛዕባ ቁጠባ ዝትንክፍ ነገራት ከዓ ኣልዒልካ ኣለኻ። ከመይ ኢና ንገልጾ? ስሱዕ ዲና ንገልጾ? ብስስዐ መገዲ ድዩ ክግለጽ ዝኽእል? ዋላስ ኣነ ሕጂ ከምኡ እብል ነይረ ክሪኣ ከለኹስ፣ እሞ እዚ እኮ ጽቡቕ ነገር እዩ። በቲ ሓደ ወገን ክትሪኦ ከለኻ ሰብ ሰሪሑ ገንዘቡ ክእክብ፣ ከማን ጽባቐ ናቱ ናይቲ ሰብኣይ ገለ ኣብቲ ካራክተር ክንሪኦ ከለና ሲ የለቅሕ እዩ ከማን። ሰፖርት እዩ ዝገብር ዘሎ። ገንዘቡ ብልክዕ ሰዓቱ ኣይተመልሶን ሽዑ ገለ። ሕጂ ብኸመይ ዲስክራይብ ክንገብሮ ንኽእል ነቲ ካራክተር ከ? ሕጂ ኣብ ቁጠባ ብዙሕ ሰብ ዝተፈላለየ ኣተሓሕዛ እዩ ዘሎ። ገለ ሰብ ርኽብ ምስ ኣበለ ድውዳእ ኣይመስሎን እሞ በሽበሽ ይብል። ዝብል ኣሎ። ጽንሕ ኢሉ ናብ ጸገሙ ይኣቱ። ገለ ኸዓ ዓቕሙ ፈሊጡ ኣካይድኡ ኣሳጉምኡ ብመጠንቲ ናቱ ኣታዊ ዝኸይድ ሰብ ኣሎ። ገሊኡ ኸዓ ዋላ እናረኸበ ዘራዊ ናይ ዘይምዃን ባህሪ ዘለዎ ሰብ ኣሎ። ሕጂ ዘራዊ ዘይምዃን ማለት ስስዐ ማለት ኣይኮነን ወይ ብቅይ ማለት ኣይኮነን። ግን ብግቡእ ኣብ ግቡእ መዓላ ከተውዕሎ ክትክእል ኣለካ። ገንዘብካ ንብላሽ ክጠፍእ ክኽእል የብሉን። ገንዘብ ከተምጽእ እንከለኻ ረሃጽ ኢኻ ተፍስስ፣ ግዜ ኢኻ ተጥፍእ። ብዙሕ ጻዕሪ እዩ ዝሓተካ። ገንዘብ ባዕሉ ይመጽእን እዩ። ስለዚ ጽዒርካ ንዘምጸኻዮ ነገር ኣብ ግቡእ መዓላ ከተውዕሎ ክትክእል ኣለካ ዝብል እምነት እዩ ዘለዎ ኣቶ ጎይትኦም። ስለዚ ዘራዊ ኣይኮነን፣ ገንዘቡ ከጥፍእ ኣይደልን እዩ። ንዝሰኣኑ የለቅሕ እዩ፣ ግን ኣብ ግዜኣ ክመልሱለይ ክኽእሉ ኣለዎም። ብብላሽ ኣይምጻእክዎን እዚ ገንዘብ እዚ ዝብል ባህርያት እዩ ዘለዎ። ስለዚ ኣነ ሓደ ካብቲ ከነተኣታትዎ ዘለና እውን ኮይኑ ይስምዓኒ። ምክንያቱ ዘረውቲ ክንከውን የብልናን፣ ክንዓቢ ክንክእል ኣለና። ሰብ ብቁጠባ እንተደልዲሉ ብዙሕ ነገራት እናደልደለ እዩ ዝኸይድ። ተመላላእቲ ክንከውን ክንክእል ኣለና፣ ተሓጋገዝቲ ክንከውን ክንክእል ኣለና፣ ንጽጉማት ደገፍቲ ክንከውን ክንክእል ኣለና። ኪኖዚ ግን ኣጥፋእቲ ክንከውን የብልና፣ ኣዕነውቲ ክንከውን የብልና። ሓደ ካብቲ ዝቃወሞ ሕጂ ንኣብነት ናይ ቴሌፎን፣ ቴሌፎን መዕለሊ ኣይኮነን እዩ ድብል። ቴሌፎን ሓበሬታ ኢኻ ተሕልፈሉ። ብቴሌፎን ዘለካ ዕላል ከተዕልል ኣይትኽእልን ኢኻ። እዚ ሕጂ ምብኻን እዩ። ተረዲኻኒ? ብኸምኡ እዩ ዝገልጾ እሱ። ብኸምኡ እዩ ዝገልጾ። ስለዚ ሰብ ነቲ ዝጽዕረሉ፣ ነቲ ዝርህጸሉ፣ ነቲ ዝደኽመሉ፣ ደኺሙ ዘምጽኦ ገንዘብ ኣብ መዓልኡ ከውዕሎ ክኽእል ኣለዎ። ብላሽ ክጠፍእ የብሉን። ንስኻ ተተጠቐምካሉ ጽቡቕ፣ ንስኻ ተዘይተጠቐምካሉ ከዓኒ ንደቅኻ፣ ንሕብረተሰብካ፣ ነቲ ሃገር ሓደ መሰረት እዩ። ብልክዕ። ስለዚ ዘራዊ ምዃን ወይ ኣባኻኒ ምዃን ግን ዕንወት ጥራሕ እዩ። ስለዚ ቀዳምነታትካ ሰሪዕካ ክትከይድ ክትክእል ኣለካ ዝብል እምነት እዩ ዘለዎ ኣቶ ጎይትኦም። ግን ውዕይ ዝበለ ባህርያት ከዓ ስለ ዘለዎ እቲ ዋዒኡ ናብ ተገራጫዊ ገጹ ይወስዶ። ስለዚ ክገልጾ እንከሎ ብልዝብ ዝበለ ኣይገልጾን እዩ። መሰረታዊ ዕላምኡ ግን ባህርያቱ እዩ እምበር በቃዕ ስለ ዝኾነ ወይ ስሱዕ ስለ ዝኾነ ኣይኮነን። እምነቱ ግን ገንዘብ ክጠፍእ የብሉን ዝብል እምነት እዩ ዘለዎ ማለት እዩ። ጽቡቕ እዩ ደብሽ። ሶ ንካልኣይ ክፋል ናይዛ ናይ ካልኣይ ሲዝን ናይዛ ፊልም ኣብ ምድላዋት ኢኹም ትርከቡ ዘለኹም። ከም ዝበልካዮ እውን ኣብ ዝመጽእ ክልተ ሰሙን ክዝርጋሕ እዩ። ብዙሕ ሰብ እውን ብዓቢ ሃንቀውታ ይጽበ ስለ ዘሎ ኣቐድም ተተብልዋ ከማን ናብ ሓደ ተስፋ ንገብር። ግን ብውጥን ክትከይድ ስለ ዘለካ ብመሰረት እንድወጠናየን ኣብዚ ዝቕጽል ክልተ ሰሙን ኣብ ዕለት 19 ኣቢልና ክንጅምር ኢልና ኢና መዲብና ዘለና። ንሓስቦ ፈጣሪ የፈጽመና። ኣሜን። ስለዚ ብዝሓየለ ክንከይድ ተስፋ ገብር። ጽቡቕ ጽቡቕ። ሶ ምስ ፊልም፣ እዚ ፊልም ዝተኣሰር ክትብሎ ትደሊ ወይ ክተመስግኖ ትደሊ? ኣነ ብወገነይ ነዚኣ ፊልም ዝተኣሰር ሕቶታት እውን ረዲኤ ስለ ዘለኹ ወይ ክትብሎ ወይ ክተመሓልፎ ትደሊ መልእኽቲ እንድሕር ኣሎ ኮይኑ ዕድል ክህበካ ደብሾ። ሓደ እቲ ምስጋናይ ነቲ ተዓዛቢ ነቲ ኦዲየንስ እዩ። ካልኣይ ነዚ ንክንሰርሕ ከዓ ናይቲ ሕብረተሰብ ደገፍ እንተዘይህልወና በቲ ንዕኡ ዝስላዕ ባጀት ጥራሕ ከተተግብሮ ኣይትኽእልን ኢኻ። ስለዚ ሕብረተሰብና ገዝኡ ሃበኒ ኢልካዮ ዝህበካ፣ ትካሉ ሃበኒ ኢልካዮ፣ ወሸለ ኣፍሪኹምልና ዝብለካ፣ ንንእሽቶይ ዝሰራሕካያ ኣጉሊሑ የዕብዩ ዝገልጸካ ስለዝኾነ፣ ሕብረተሰብ ስለዝኾነ ኣዝዩ ዓብዪ ኣድናቖት እዩ ዘለኒ፣ ዓብዪ ምስጋና እዩ ዘለኒ። በዚ መንፅር እዚ ኩላትናቶም ኣብዚ ዓውዲ እዚ ዘለና ሰባት ወይ ኣብኡ ንስጉም ዘለና ሰባት ነቲ ሕብረተሰብ ማዕረ እቲ ዘኽብረና ኣኽቢርና ክንሰርሕ፣ ማዕረ እቲ ዝፈትወና ፈቲና ክንሰርሕ፣ ብሕብረተሰብ ትዓቢ፣ ብሕብረተሰብ ከዓ ትወድቕ። ክትወድቕ ትኽእል እያ። ንሕብረተሰብ ተደሒዝካ፣ ሕብረተሰብ እዩ ሰማይ ዝሰቕለካ። በንጻር ኣካይዳ ናቱ፣ በንጻር እምነቱ ወይ ምስ ናቱ ሓያል ማሕበራውን ኩሉ ሸነኻዊ ጉዕዝኡን ዘይከይድ ነገራት እንድሕር ትገብር ኮንካ ከዓ፣ ከምታ ዝሰቐለካ ነታ ስካላ ክሰብራ ይኽእል እዩ። ጸገም ዝበሃል የብሉን። ልክዕ፣ ልክዕ። ጸገም ዝበሃል የለን። ስለዚ ናይ ብሓቂ ንዕኡ መሲልና፣ ንዕኡ ዝገልጽ፣ ንመንነቱ ዘጉልሕ፣ ንሓያል ሸነኻቱ ዝድርዕ ወይ ዘንጸባርቕ ክንሰርሕን፣ ከም መሪሕ ናይቲ ሕብረተሰብ፣ መሪሕ ክብለካ ከለኹ፣ ከም ኣብቲ ኣርት፣ ኣርት ኩሉ ግዜ መሪሕ እዩ፣ ኣርት ኩሉ ግዜ ኣማእዛኒ እዩ። በቲ ንሰርሖ ጥራሕ ዘይኮነ፣ ብኩሉ ሸነኻትና ከዓ ከምኡ ኮይንና ክንርከብ ተስፋ እገብር ወይ መልእኽተይ የመሓላልፍ ማለት እዩ። ጽቡቕ፣ ጽቡቕ ደብሸይ። ንሕና እውን ኣብ ስራሕካ ዓወትን ኣሰልጦን ክትረክብ ንምነየልካ፣ ከምኡ እውን ኣብዛ ትመጽእ ዘላ ሲዝን ከምዚ ዝረኣናዮ ከምኡ ዓይነት መሃርን መልእኽቲ ዘመሓላለፍን ኣዘናጋዕን ብዝኾነሉ መገዲ ኮይኑ ቀሪቡ ክመጽእ ክንሪኦ ተስፋ፣ በዓል ሰብ ሙሉእ ተስፋ ኢና። ኣብ መወዳእታ ከዓ ትብሎ እንድሕር ኣለካ ኮይኑ ወይ ሜይቢ ከዓ ምስ ተዋሳእቲ ከዓ ወይ ምስታ ክሩ ትብሎ መልእኽቲ እንድሕር ኣሎ ኮይኑ። እዋ፣ እዛ ናትና ክሩ ብጣዕሚ ሓያል ምትእስሳር ዝሰርሓ ዝጸንሓ፣ ዝያዳ ከዓ ኣብ ብዙሕ ናይ ዝሓለፈ ስራሓትና ዝተራኸብና፣ ጸላዊ ስራሕ ዝሰራሕና ኢና። መብዛሕትና ኣባላት ናይ ማይጨሎ ኢና። ኣብ ማይጨሎ ደራሲ ነይረ፣ ሃኒ ዳይሬክተር ነይሩ። ኩሎም ካልኦት ተዋሳእቲ ዝበዝሑ ከዓ ማይጨሎ ጽቡቕ ተራን ኣበርክቶን ዝነበሮም እዩ። ስለዚ ንሕሉፍ ተመክሮታትካ እናገምገምካ፣ ንሕሉፍ ተመክሮታትካ ወይ ካብኡ እናተምሃርካ ናብ ዝበለጸ ጉዕዞ ትኸይድ። ስለዚ ብባህርያት፣ ብተወፋይነት ናይ ስራሕ፣ ብዘለካ ማሕበራዊ ምትእስሳር እውን ኣብ ሓድሕድካ ማለት እዩ። ስለዚ ተኸባቢርካ ሓደ ክቡር ስራሕ ክትሰርሕ ስለ እትኽእል፣ ኣብ ሓድሕድና ዘሎ ምትእስሳር፣ ኣብ ሓድሕድና ዘሎ ፍቕርን ምክብባርን ኣዝዩ ዓቢ ስለ ዝኾነ፣ ነቲ ስራሕ እውን ኣጸቢቕዎ ማለት እዩ። እቶም ዝዓበና ከም ዓበይቲ፣ ከም ኣለይትን ቀለስትን ጥራሕ ዘይኮነ፣ ከም መዛንኦም እውን እናኾንካ፣ እቶም ዝነኣሱ እውን ብዓቢ ኣኽብሮት ናይቲ ሕብረተሰብና ንዓቢ ዘለዎ ኣኽብሮትን ተሰማዕነትን ንዕኡ ሓልዮም ሚዛን ኣኽቢሮም ስለ ዝኸዱ፣ ተመላሊእናን ተደጋጊፍናን ዓቕምታትና ተወሃሂዱን እዩ ነቲ ስራሕ ሰሪሕዎ። ሓደ ዓቕሚ ምሉእ ክኸውን ኣይክእልን እዩ። ደበሳይ ከም ደራሲ ኣብ ወረቐት ከስፍሮ እንከለኹ ህይወት የብሉን። ጥረ ነገር እዩ። ዳይሬክተር ዝያዳ ህይወት ተደይሂብዎ፣ ከም ድንቀሳቐስ ተደይገይርዎ፣ እቲ ተዋስኣይ ኣብ ውሽጡ እትዩ ንዕኡ መሲሉ ከም ድመስል ጥራሕ ደይኮነስ ንዕኡ ኮይኑ ከም ዝኸይድ እንተደይገብር እቲ ስራሕ ኣይምኾነን። ስለዚ ናይ ኩሉ ሃናጺ ግን ከዓ ተመላላኢ ዓቕሚ እዩ ንስራሕ ስራሕ ዘብሎ። ዘብሎ። ስለዚ ነቲ እስካ ሕጂ ክንሰርሖ ዝጸናሕና ብዘይ ዝኾነ ዕንቅፋት፣ ብዘይ ዝኾነ ይኹን ጸገማት ማለት እዩ። ጸገማት ክብለካ ከለኹ ኣብ ሓድሕድና ዘጋጥም ምግርጫዋት ዘይብሉ፣ እናተነፋፈቕካ ተራኺብካ ክትሰርሕ ምኽኣል ዓብዪ ነገር እዩ። ሞያኻ ከም ትፈቱ፣ ሞያኻ ከም ተፍቅር እውን እዩ ዝገብረካ። ስለዚ ንኩሎም እዞም ኣብዛ ስራሕ ዝጸንሑ መሳርሕተይ፣ ክኢላታት ስነ ጥበበኛታት፣ ንሎሚንታ ፕሮዳክሽን እውን ብፍላይ ድማ ንኤዲተር መድሃኔ በረኸት ዘለኒ ኣድናቖት ኣዝዩ ዓብዪ እዩ። ብዘይ መጠን ከመስግኖ ይደሊ። ምኽንያቱ መድሃኔ ነቲ ስራሕ ዘለዎ ክብሪ፣ ኣብቲ ስራሕ ዘለዎ ተወፋይነት፣ ንጽባቐ ዝገብሮ ጻዕርን ድኻምን ኣዝዩ ዓብዪ እዩ። ስለዚ ኣብ ጽባቐ ስራሕና ዓብዪ ኣበርክቶ ዝገበረ ኤዲተር እዩ። መድሃኔ ናይ ብሓቂ ዝምስገን ኤዲተር እዩ። ስለዚ ስለቲ ኩሉ ኣበርክትኡ ኣድናቖተይ ኣዝዩ ዓብዪ ኣብ መድሃኔ ማለት እዩ። ስለዚ መድሃኔ ከምዚ ዓይነት ባህርያት፣ ከምዚ ዓይነት ንስራሕካ ዘለካ ክብሪ፣ ንስራሕካ ዘለካ ተወፋይነት፣ ንስራሕካ ዘለካ ተገዳስነት ዓቢ ክኸውን ተረካቢ ኣይኮነን። ምክንያቱ ፍቕሪ ሞያ እዩ፣ ክብሪ ሞያ እዩ ማለት እዩ። ነቲ ዝዓጠቕካሉ ሞያ፣ ነቲ ዝትዋፈረሉ ሞያ ዘለካ ክብሪ እንድዩ። ስለዚ ክብሩን ጻዕሩን ድኻሙን ኣርእዩና እዩ እሞ ናይ ብሓቂ ከነመስግኖ ንደሊ። ገሊኦም እውን ደቀይ ዶ ክብሎም ዘለኒ ኣድናቖት ዓብዪ እዩ። ብጣዕሚ ጽቡቕ። ኣዝየ እየ ከዓ ከመስግኖም ዝደሊ። ሕጂ እውን ሓቢርና ኢና ክንቅጽል። ነዚ ዝቕጽል ከዓ ብዝሓየለ ናህሪ ከም ንኸይድ ርግጸኛ እየ። ኩሉ ሰብ ድልው እዩ ዘሎ። ኣባላት መራ ኢንተርቴይንመንት ኣዝየ ከመስግኖም ይደሊ። ኩሉ ኣተሓሕዝኦም ጽፉፍ እዩ። ነቲ ስራሕ፣ ኣብ ስራሕ ዘለዎም ዕትበት ኣዝዩ ዝድነቕ እዩ። ነቲ ሞያ ዝህብዎ ክብሪ፣ ነቲ ሞያዊ ዝህብዎ ደገፍን ምትብባዕን ኣኽብሮትን እውን ዓብዪ እዩ። ስለዚ በዚ ኣጋጣሚ እቲ ኣፍራይን እቲ ዘፍርን እንተ ደኣ፣ እቲ ዝሰርሕን እንተ ደኣ ከምዚ ዓይነት ስጡም ዝኾነ ኣካይዳ ጸኒሕና ማለት እየ። ኣዝየ እየ ደመስግኖም። ከምዚ ዓይነት ኣተሓሕዛ ኣብ ዕቤት ኣርት እውን ወሳኒ እዩ። ብዙሕ ኢኻ ትሰምዕ፣ ዋላ ነቲ ዝርካቡ ነቲ ስራሕ መካየዲ ተባሂሉ ዝእቶ ውዕል ዘይከፍሉ ኣካላት እውን ኣጋጢምና ዝብሉ ሰባት፣ ንዓይ ኣጋጠመንን፣ ከምኡ ዝብሉ ትረክብ ኢኻ፣ ትረክብ ኢኻ፣ ኣለዎ። ነዚኦም ዋላ ሓደ መዓልቲ እውን ኣየጸቢዃን እዮም። ስለዚ መብዛሕትኡ ሰብ እቲ ስርሑ ከይወደአ እተን ዓብዪ ኣይኮነን፣ ግን እተን ዝርካቡ ሒዙ ይኸይድ ማለት እዩ። እሞ ከዓ ምስ ኣኽብሮትን ምስ ምስጋናን እዩ እሞ፣ ስለዚ ኣዝዩ ዝድነቕ ኣተሓሕዛ ኣለዎም። ኣዝዮም ሞያውያን እዮም፣ ኣዝዮም ክቡራት ሰባት እዮም። የመስግኖም በዚ ኣጋጣሚ። ጽቡቕ። ብጣዕሚ ጽቡቕ ደብሽ። ነገራት ተማሳጊንካ ክትከይድ ከለኻስ ዓቢ ነገር እዩ። ብጣዕሚ። ከምዚ ክንብሎ ዝጸናሕና እዩ። ና ጽቡቕ እዩ። ሓቂ ብዙሕ ዕላላት እውን ኣሎ እንዲ፣ ከምዚ ዓይነት ኣመስጊንካ ተማሳጊንካ ስራሕካ እውን ንኽትቅጽል ከምዚ ዓይነት መገዲ ምፍጣሮም፣ ባይታ ምፍጣሮም እውን ዓቢ ነገር እዩ፣ ዝምስገን እዩ። ኣብ ብዙሓት ወነንቲ ናይ ዩቲዩብ ቻነላት ናይ ዩቲዩብ ቻነላት ክተኣታቶ ዘለዎ ወይ ክድገም ወይ ክሰጋገር ትደልዮ ባህርያት ሪኤሎም ማለት እየ ነዞም ሰባት እዚኣቶም። ጽቡቕ። በዚ ኣጋጣሚ እዚ ንማራ ኢንተርቴይንመንት ነዚ ነገር እዚ ክቕጽሎ እውን ንሕና በዚ ኣጋጣሚ እዚ ንተባብዕ። ነቲ ዝከታተለና ሕብረተሰብ ኩሉ ግዜ ኣድናቒ እዩ፣ ሕብረተሰብ ኩሉ ግዜ ኣመስጋኒ እዩ። ደስ ዝብለካ እዩ እዚ። ደፋኢ እዩ። ኣነ ካብ ነቓፊ እቲ ኣተባባዒ ዝያዳ ንሰብ ከም ዘዕብዮ እየ ዝኣምን። ምክንያቱ ነቓፊ ኩሉ ግዜ ንገሊኡ ቀታሊ እውን ክኸውን ይኽእል እዩ። ግን ከዓኒ ኣብ ዘየለ ነገር እውን ክኸውን የብሉን። ኣብ ዘየለ ነገር ክኸውን የብሉን። ስለዚ ስለቲ ኩሉ ትህቡና ምትብባዕ ኣዚና ኢና ነመስግን። ዘለኩም ርእይቶታት ክትገልጹልና ግን ጽቡቕ እዩ። እቲ እስኹም ትሓስብዎ፣ እቲ ክኸውን ኣለዎ፣ ነይርዎ እውን እትብልዎ፣ ካብኡ እንቐስሞ፣ ካብኡ እንመሃሮ ወይ ካብኡ መበገሲ ዝኾነናን ኣብ ቀጻሊ ስራሕና ክንደግሞ ዘይብልናን ነገራት ከኣ ጠቓሚ ስለ ዝኾነ፣ ሎሚ ዋላ ንእሽቶይ ጌጋ ስኢልካ ትሕለፍ ነገራት ኣይኮነትን። እቲ ሕብረተሰብ ንቑሕ እዩ። እቲ ሕብረተሰብ ብኩሉ ሸነኻቱ እዩ ዝሪኦ ነቲ እስኻ ትሰርሖ ነገራት። ስለዚ ርእይቶታቱ ወይ እቲ ክኸውን ኣለዎ ዝብሎ ክጽሕፈልና ከኣ ንትስፎ ማለት እዩ። ተስፋ ንገብር። ተስፋ ንገብር። ደስ ዝብለና። ብጣዕሚ ጽቡቕ ስራሓትኩም እንዳሓን ስለ ዝኾነ ኣብቲ ዝመጽእ እውን ድሕር ከም ዝበልናዮ ብዝሰፍሐ መገዱ ኣብ ንቐርበሉ፣ እዚኣ ሓበሬታ እውን ስለ ዝኾነት ንእግሪ መገድና ትጅምር እውን ከም ዘላታ ካልኣይቲ ሲዝን ንክንዘራረበሉ፣ ብዛዕባ እታ ዝሓለፈት ከኣ ሓፈሻዊ ክንዘራረብ ስለ ዘለና እዩ። ኣብቲ ዝሓለፈ ከዓ ፅቡቅ ኢና ርኢና ሶፋር። ስለዚ ይግባኣኩም እዩ ተተመስገንኩም እውን። ክእረም ኣብ ዘለዎ ነገራት ክእረም ግን ኣነ እውን ዝድግፎ ነገር ስለ ዝኾነ ፀገም የብሉን ደብሻይ። ናይ ኣቦይ ረዳዝጊ ዝበሃሉ ኢንተርቪው ዝተኸታተልክዋስ ኣብ መፅሄት መንእሰይ እያ ወፅያ ነይራ። እንጂ ከምዚ ኣጆኻ በለኒ፣ ዝገብሮ ክትርእየኒ ይኾን ኣሎ። ደሓን ሕጂ እቲ ኪኖ ምንቃፍ፣ ኪኖ ምንእኣስ፣ እቲ ምክብባር ወይ እቲ ፅቡቕ ሓሳባት ከም ደዕብየካ፣ እቲ ኣጆኻስ ዝያዳ ከም ደሰጉመካ፣ ሓላፍነታዊ እውን ይገብረካ። ሓላፍነታዊ እውን ከም ዝገብረካ። ይገብረካ እዩ። ንሰብ ተኽቢርካዮ ጥራይ እዩ ዘኽብረካ። ስለዚ ንኣጆኹም ምባልኩም ኣዚና ኢና ነመስግን። ይግባኣካ እዩ፣ ቀጻሊ። ይግባኣካ እዩ፣ ጸገም ዘለዎ ኣነ። ንቐጻሊ ፍርያትና ሓጋዚ እዩ። እዋ፣ ቴንክ ዩ ደብሸ፣ ብጣዕሚ ጽቡቅ ግዜ ኣሕሊፍና። ሒዘካ ኣለኹ ቁሩብ። ኔክስት ታይም ግን ብዝሰፍሐ መገዲ ሒዝና ክንተሓሓዝ ኢና እዚ ጉዳይ። ያው ደጊመ የመስግን። ክቡራት ተኸታተልቲ ስኮፕ ዊዝ ሳሚ፣ እዚ ምስ ደብሽ ዝገበርናዮ ዕላል ገለ ነገር ወሲድና ክንከውን ተስፋ ንገብር። ፊልም ሃዋ ሃዋ ድማ ካልኣይ ሲዝን ሒዛ ትመጸና ኣላ። ብዓቢ ሃንቀውታ ጽበይዋ። ኣብኣ ኸኣ ኣብቲ ዝሓለፈ ይኹን ስራሓት እውን ኮመንትኹም ሓሳባትኩም ክትህቡና፣ ንኣማራ ኢንተርቴይንመንት ስጋብ ሕጂ ሳብስክራይብ ዘይገበርኩም ድማ ሳብስክራይብ ክትገብሩ፣ ነዚ ፊልም ዘይረኣይዎ ሰባት እንተሃለዉ እውን ሼር ክትገብሩ በዚ ኣጋጣሚ እዚ ለበዋ ነመሓላልፍ። ብምክትታልኩም ከኣ ደጊመ የመስግን። የቐንየለይ። ኖን ኣዝየ የመስግነካ ሳሚ። እሺ፣ የቐንየለይ። ቴንክ ዩ፣ ቴንክ ዩ። እሺ፣ ባይ ባይ። ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ።